ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነቲ ናይ ደወል ምልክት ብምንካእ ናይዚ ቻናል ተኸታተልቲ ክትኾኑ ይዕድም። ናብቲ ዛንታ ከብለኩም፣ ሰናይ ምክትታል። ኣብ ዓለም ካብ ዘለዉ ነገራት ብጣዕሚ ኣገዳስን ኣድላይን ካብ ዝበሃሉ ነገር ሓደ ገንዘብ እዩ። ገንዘብ ኣብ ህይወት ናይ ደቂ ሰባት ዕዙዝ ግደ ዘለዎን ልዑል ቦታ ዝወሃቦን ነገር እዩ። ህይወት ወዲ ሰብ ብዘይ ገንዘብ ከንቱ እዩ። ምኽንያቱ ገንዘብ ኩሉ ነገር ናይ ምግባር ሓይሊ ስለ ዘለዎ፣ ብገንዘብካ ዝደለኻዮ ነገር ክትገብርን ዝሓሰብካዮ ክተሳኽዕን ትኽእል። በዚ ዓብዪ ምኽንያት እውን ኩሉ ሰብ ዘበለ ገንዘብ ንምርካብ ደፋእፋእ እናበለ ላዕልን ታሕትን ይብል። ኣብዚ ጉዕዞ እዚ ድማ ገሊኡ ሰብ ናይ ዕድል ኮይኑ ሓሳቡ ሰሚሩሉ ኣብ ሓፂር ግዘ ብዙሕ ገንዘብ ረኺቡ ዝደለዮ ፈፂሙ እንትምችዎ፣ ንገሊኡ ኸዓ ገንዘብ ምርካብ ሕሩም ኮይንዎ ህይወቱ ኣብ ፀበባን ኣብ ፀገምን ኣእትዩ ይነብር። ብኣብዝሓ ከም እንሪኦ ከም እነስተውዕሎን እንተኾይኑ ድማ ገንዘብ ዘለዎ ሰብ ገባሪ ሓዳጊ ተገይሩ ይቑፀር። ገለገለ ሰባት ከም ዝብልዎ ድማ ገንዘብ እንተሎ ብሰማይ መንገዲ ኣሎ ይብሉ። ናይ ገንዘብ ሓይሊ ንምርኣይ ስቕ ኢለ ኣይኮንኩን ዝልፍልፍ ዘለኹ። ገንዘብ ንምርካብ ክሳብ ምንታይ ከም እትኸድ፣ እንታይ ከም እትገብር ብዓይነይ ኣባይ በፂሑ ስለ ዝረኣኹ እየ። ተሳኺዕለይ እውን ድማ እኹል ዝበሃል ገንዘብ ረኺበ እየ። እንታይ ደኣ ኣምፂኡካ ትብሉ ትህሉ። ናባኹም ዘምፀኒ እቲ ገንዘብ ዘምፀኹሉ መንገዲ ዘይቁኑዕ ብምዃኑ እዩ። ንዓይ እኳ እንተተመቸወኒ ዝጉድኡ ሰባት ስለ ዘለዉ እየ። ነቲ ታሪኸይ ክነግረኩም እሞ ንስኹም ከዓ ዘለኩም ሓሳብን ኣረኣእያን ክትነግሩኒ። ኣነ ተኣምራት ይበሃል። ዝተመረቕኩሉ እውን ብመምህርነት ኮይኑ ብናይ እንግሊሽ ዲፓርትመንት እዩ። ግና ኸዓ ኣብ ቤት ትምህርቲ ኣቲኻ ምስ ቆልዑ ይኹን ምስ ዝተፈላለየ ዓይነት ጸባይ ዘለዎ ተምሃራይ ሱቕ በሉ እናበልኩ ጨጓራይ ምምሃር ስለ ዘይተበረሀኒ ካብታ ዝምረቐላ ኣትሒዘ ኣብ ዝኾነ ቤት ትምህርቲ ተምሂረ ኣይፈልጥን። እኳ ደኣስ ብግለይ ንዝተፈላለዩ ተምሃሮ ናብ ገዝኦም ብምኻድ እናረዳእኽዎም ገንዘብ ይስብስብ፣ ብኡ እውን ድማ ይመሓደር። እቲ ዝረኽቦ ገንዘብ እኹል እኳ እንተዘይኮነ ግና ምስ ዘለኒ ዕረፍቲ እንተወዳድሮ እኹል ገይረ ይወስዶ። ሓደ መዓልቲ ሓንቲ ዕድሚኣ ኣብ 30ታት ከባቢ እትርከብ ጓል ኣንስተይቲ ንጓላ ከርድአላ ትቖጽረኒ እሞ መዓልቲ መዓልቲ እናኸድኩ የርድኣ። እታ ቆልዓ ናይ KG 3 ተምሃሪት እያ። ኩሉ ግዘ ዘርድኣ ሰዓት እንትበጽሕ ኣዲኣ ካብ ስራሕ ተመሊሳ እየ ዝረኽባ። ከም ዝተዓዘብክዎ እንተኾይኑ እውን ምስ ሰብኣያ ብሓደ ዘለዉ ኣይመስለንን። እታ ጓላ እውን ብሽማ እያ ትጽዋዕ። እታ ሰበይቲ ብጣዕሚ እያ ሃፍታም። ካብ ገዛ ኣትሒዝካ ናይ እግሪ መኪና ኢልካ ኮታስ ገዝኣ ሙሉእ ዕጽፊ ተዓጻጸፍ ሃፍቲ እዩ ዘለዋ። ቀስ ብቐስ እውን ንጓላ ረዲአ ምስ ወዳእኹ ምግቢ ተዳልወለይ፣ ሓላሓሊፉ ኸዓ ቡና ተስትየኒ። እዚ ነገር ማለተይ ናይታ ሰበይቲ ንዓይ ዘለዋ ቅርበት እናጠንከረ ኸደ። ኣነ ኣብቲ መጀመርታ ሓሲበዮ ዝነበርኩ ንጓላ ጸቢቐ ንኸርድአላ እያ ደልያ ኢለ እየ ዝሓስብ ነይረ። ግና ከምኡ ኣይኮነን። ከም ሓሳበይ ዘይኮነስ ካሊእ እዩ ነይሩ እቲ ጉዳይ። ሓደ መዓልቲ ብዛዕባ ጓላ ክትነግረኒ ክተማኽረኒ ትደልዮ ነገር ከም ዘሎ ነገረትኒ እሞ እቲ ቆጸራ ብናታ ድሌትን ምርጫን ኣብ ደገ ጌርናዮ ተራኺብና። ግና ኸዓ እቲ ዝነበረ ኩሉ ወግዒ ስለ ጓላ ዘይኮነስ ስለ ናይ ባዕላ ዘረባ እዩ ነይሩ። ሰብኣይ ይኹን ዓርኪ ብፍጹም ከም ዘይብላ፣ ንብሕታ ምንባር ካብ እትጅምር ብዙሕ ዓመታት ከም ዝገበረት፣ ሕዚ ግን ከም ሰብኣያ ዝኾን ዘይኮነስ ዓርኪ ከም ዘድልያ፣ እቲ ንዕርክነት ዝኾን ድማ ንዓይ ከም ዝመረጸት ነጊራትኒ። ኣነ ኸኣ በዓል ሓዳርን ኣቦ ሰለስተ ቆልዑ ስለ ዝነበርኩ፣ ንሓሳባ ክነጽጎ ክብል ንዓይ እትደልየኒ ኣብ ዝደልያ ሰዓት፣ ኣብ ዝደለየቶ ሰዓት ምስኣ ጾታዊ ርክብ ንኽፈጽም ጥራሕ ከም ዝኾነን፣ ደሞዘይ ድማ ካብቲ እትኸፍለኒ ዝነበረት መጠን ገንዘብ ብሓሙሽተ ዕጽፊ ከም እትገብረለይ ነጊራትኒ። ኣነ እውን እቲ መጠን ገንዘብ ምስ ሰማዕኹ እምቢ ክብል ኣይከኣልኩን። በዚ እውን ብሓሳባ ተሰማሚዐ ተፈላለና። ብድሕሪኡ ሰኺራ ትድውለለይ፣ ከይደ ይምጻ። ኣብ ዝደለየቶ ሰዓት ትድውለለይ፣ ኣነ ከይደ ይምጻ። መሊሳ ኸኣ ክሳብ እትረክዕ ጾታዊ ርክብ ንፍጽም። ግና ኸኣ እቲ ርኽዓት ንዓኣ ጥራሕ ኣይነበረን። በቲ ንፍጽሞ ርክብ ኣነ እውን ብጣዕሚ እዩ ዝምችወኒ። ድሕሪ ግዘታት ግን ንሳ ጥንስቲ ምዃና ፈለጠት እሞ፣ ካባይ ጥንስቲ ምዃና፣ ጥንሲ ከም ዝሓዘትን ትነግረኒ። ኣነ ብጣዕሚ ደስ በለኒ። ምኽንያቱ ኸኣ እቲ ቆልዓ እንተተወሊዱ ኣነ ብእኡ ሰበብ ዝረኽቦ ቅርሺ ብጣዕሚ እዩ ዝዓቢ። እንተ ንሳ ግና ነቲ ጥንሲ ክተውርዶ እያ ትደሊ። ብሓቂ ግን ምስኣ ጾታዊ ርክብ ምፍጻም ካብ ዝጅምር ኣትሒዘ ሰላም እየ ዘለኹ። ኩሉ ሻብ ቁሱን ዝፍጽሞ ርክብ ፍጹም ዕጋበት ይህበኒ። ብኣንጻሩ ኣብ ገዛ ምስ ሓዳረይ ዘለኒ ኣረኣእያ እናተሓተ ነታ ኣደ ሰለስተ ደቀይ ክጸልኣ ጀመርኩ። ምስታ ሓንቲ እውን ደስ በሃሊ ጾታዊ ርክብ ይፍጽም ስለ ዝነበርኩ፣ ምስታ በዓል ገዛይ ዝፍጽሞ ርክብ ከጽልኣኒ ጀመረ። ካብዚ ዝተዓዘብክዎ እውን ነታ ብገንዘብ እትደልየኒ ጓል ከም ዘፍቀርክዋ እዩ ዝስምዐኒ። ኣብዚ ሕዚ ሰዓት እውን ናተይ ጥንሲ ሒዛ ኣላ፣ ግን ከኣ ክተውርዶ እያ ትደሊ፣ ኣነ ኸኣ ክውለድ ይደሊ። ስለዚ ኣሕዋተይ፣ ተግባረይ ከም ሓጢኣትን ኣጸያፊ ተግባርን ምዃኑ ይፈልጥ እየ። ግና እንታይ ከም ዝሕሸኒ እቲ በሊሕን ረዚንን ማዕዳኹም ለግሱለይ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ በዓል ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፊ ቦታ ግደፉሉ። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነቲ ናይ ደወል ምልክት ብምንካእ ነዚ ቻናል ብሓደ ነዕብዮ። ኣብዚ ቻናል ሓሳብ ርእይቶኹም እናገደፍኩም ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና።